أفاتي حدو كمرعوكي صحافي أمان تخسته أقرابي تسفيت يوهنس بغرف قاريتي بامهو مرعان حدارن ممناي قدي في بمتكل بحثاو مخان حشاني لصحافكو عن قزم بمحاستي حنت حتى غريبهم لي من البات تصحف زين ببكي خيتغني صومي غخ صحفلكي كمرعوز حنصصكو مدب الطراطر للغو كم مدب دا حنصيصي لهم بر كابتن نسنتي زخبوا والد غناي مرصكون زلغو مرعاوي حدار نابچوز بلا برخا هيوت سلسندو كاب حلمتاتين تمنيتاتين كي تعرفني زقا له بين كم زمصه ابي كم زبقله زي فلطو غزيف تمنيت علني بقدمون مرعا كم سب متد حدا خبترا بحقتات وي بهلاو قديتا يدا انبر متكلاو مرجاي نبرن ايكونن كا حدار نبهاو زبله ترى نبرا كتحلن زلو تخلو امبزاري هبيو نجر جن ترى هيوت كمرح منين بوراي معلتاو نابراي توحيته هلونا يكشرف زبهق منسيا يكون ابن كان هبان كونه تبهله تقبرز مأكل هيوتون كغواسي هرفن كمزا عينت هيوت كبحاقي صباقه فقري حرنت نمقلاش كتعرفني يفقدن عندرا هيوتي مزن قديمه زتقسكون امرات هلونا نمدلاي نمنصبراق نمفتار نمكفالن نمጭባጥ እንዩ ንሰባው ጻዓተይ ንያተይ በሐዳርን ስጋው ጥምጥምን ከዳኸሞ ይደለን ነተን ዘፍቀርኩን ዝተመነኽወን ሄዋናት ንስለ ብልጽግና ሰብአውነት ንኽብርስ ነጥበብን ፍልስፍናን ንስለ ናጽነትን ፍትሕን ንስለ ግርማውነት ጽባቐን ፍቕርን ክብል ክጾመኔ በቃ ክሕረመኔ كم حايش نسل زلعلة تبقس هيوت مسوأت خافل دما دلوية كاب دلي حقتات ناب مونان تبابات كاتسيلة ناب درجة فترات صباقتات كحكور بو بيلا مساعد ماس كحبر ينفرسالا وقرص حز كم تكعد رقيقة خسوور سلزغونة متكلي نزمت كالزين خطخلو بمتكل بحثاو مخاني تماراتي كم زي ليت صحيفة نيرة هاي دونغوين ندحنتي دين خالق استقوايو خمسلو اب تشاينا دبي اوروبان امريكان زلو محاستي كما خان سنت باب فلسفنان غرماونتن نمقلاش اب غعزه تركب حنتي غوف مستبلكا مخاوق ابا وقا حنتي لاتكاس انتي موسنكا هيلومني حلف زانتايز فلطوي نبرمن ግን ቁስለይ ጎዲዮምኒ አሰኒፎምኒ ንኸስተንት ድማ ቀሲቦምኒ ክምርዖ ዝሓንጸጽክዎ መደብ ንኸቋርጾ ውሽጣዊ ድፊት ከም ዝረኸብኩ ብመለኸት ምስ ኣወጅኩ ሰሚዕክ ዲኺ ሰማዕክን እንድዒ ግን እዚ ጽሒፈልክ ዘለኹ ይትፍረ ነገሩ ፍቕሪ ፈለማይ ሓበነይ ጸጋን ክብርን መርዓ ስሒተ ኣይኮንኩን ከም ዝመሰለ ምስጢር ህይወት ዝስሕት ዓይነት ሰቡን ኣይኮንኩን ካልእ ተረፈ እቲ ትእምርቲ ንእስነተይ ዝነበረ ፕላቶ ኣብታ ሲምፓዚየም እትብል መጽሓፉ ብመልክዕ ዝርርብ ሶቅራጠስን ዲዮጢማን ገይሩ ምስጢር ዘለዓለማውነት ኣውኪኡ ነይሩ መላእኽቲ ዘይተዓደልዎ ህያብ ኣዳምን ሄዋንን ዘለዎም ጸጋ ፈሊጥ ገይረለኺ መላእኽቲ ሓደን ዘይቀያየርን ባህሪ ክህልዎም ከሎ ኣዳም ግን ካብ መስርሕ ናብ መስርሕ ምስ ግዜ እናበረኸን እናበልጸገን ዝኸይድ ፍጡር እዩ بمجد مصنبار كلتا أنصار نفس سجان دما قصالنتي وحس أنا دعا وشلة نهتقت كوس كم استقربها أرتلري 130 وهترتوت إيرو نسيافك أني عز نبر بنت أنو بتر قدامي عوزيه أبت بحروف رفت صباح بفق قريتي نأتفع فحه شتتها بيلأتها وشت أهلونا أبري بيها باريوز ما قدامنتي نوشت أقلي بيخ أبدا كمي زي هرفو حبني قد ما 10 عامات ويكينو مساخي بفقر زنبركون وقتي فلياتين نفال ماي اوان قص فطاري زرع خلن اواناتين فطاري كابتن اوالدك ختمانا زلقسو صباغي
ፍርቁ ዋባኸ ዓሊቦ እቲ ፍርቁ ድማ ነተን ዝተረፋ ዋልዲ ተመቓሪሑ ክብል ከለኹስ ትዝክር እዮ ዶ? እንተኾነ ብሰንኪ ፖለቲካዊ እሳትን ቁጠባዊ ኣስሓይታን ዝሰዓበ ምዝንባላት ኣብ መስመር ህይወተይ ዝተኸስተ ቀጨውጨውን ሰንፈላልን ነቲ ትንፋስ ፈጣሪ ኮይኑ ብህይወት ዘንቀሳቕሰኒ ዝነበረ ፍቕሪ ክስእኑ ተገዲደ። ከም ዝተመርዓኽ ምስ ሰማዕኩ ወላ እኳ ይተዓድምኒ ግዳ ሓቂ ሰናይ ምንየተይ ኣዕሪገ ኣብ ዝኸደቶ ትኺድ ብሰናይ ትንበር ኢለ ማሕዛኺ ሰምሃር ምስክር እያ ከማኺ ገይረ ዘፍቀርክዋ ሂዋን የላን ኣብ ልበይ ዝገደፍክዮ ተምጻጥ ፍቕርኺ እመኒ ትእመኒ ማዕረ ንቕርፅን ህርመትን ልበይ ቀይርዎ እዩ። ቀዳመይቲ ፍቕሪ የኺ ነርኪ ድሕሪ መርዓኺ ክንዲ ናትኪ ፍቕሪ ዳ ኣይከውንን እምበር ምስ ብዙሓት ብፍቕሪ ተሳልየ እታ ሰሓቒትን ቀጭንን ኤዶ እታ ሰኣሊትን ደራፊትን ሸዊት ስገም እታ ቓላት ፈቲላ ኣሊማ ትገጥም ሶፊ እቲ ኣያምኸየፊተይ ሚዘር እታ ነዋሕ ኩዕንን ትሰገን ዝኣመሰላ ፍቂረ ናትኪ ግና መዘና ይነበሮን እምብዛ ሓያል ጥራይ ዘይኮነስ እምበረ መጠን ባህርያተይ ዝቐየረ ፍቕሪ ነይሩ። እታ ቀዳመይቲ ግጥመይ ተመሪዕኺ ንደገ ምስ ከድኪ ሸርጠጥክዋ እያ ድሕሪኣ ብዙሕ ገጢመን ጽሒፈን እየ ክንዳት ጽቡቕ ገጥሚ ዝጸሓፍኳ የላን ባህልየ መጻናንዒተይ ካብቲ ወዲቐ ዝነበርኩ ተንስኤ ንኽስጉም ዝገበረትኒ ጽሕፍቲ ብምባራ ንበይነይ ገይረ እያ ንንፋስ ኣየውቃዕክዋን ስስዕድ ወይስ ሓይሊ ተምሳጥ ብኻልኦት ከይትመናናህ ፈሪሕስ ኣይርኣኽዋን ዝኾነ ቀዳመይቲ ግጥመይ ንቐዳመይቲ ፍቃሪተይ ምዃነ እያ ወላ እኳ ተፈላሊና እንተተመርዓኺ ንሓድሕድና ኢልናኻ ዳርጋ ከም ዝተፈጠርና መዓሙቕኪ ነግረከ ህሉ ካብ ዝገጠማንን ዝረኣኽወንን ሓንቲ ንስኺ ፍልይቲ ከማይ ንስነ ጥበብ ኣምላኺት ንፍልስፍና ህይወት ፋሕታሪት ንዕንደራ ልቢ ይኹን ንጻውዒት ኣእምሮ ተገዛኢት ምንባርኪ ሕልፊ ዝኾነ ኣነ ፈልጦ ክሳዕ ሕጂ እውን እንተኾነ ምሳይ ፍቕሪ ከም ዘይወዳእኪ ካብ ዕንትኺ ኣንብቦ ካብ ድምፅኺ ሰምዖ ካብ ስምባዴኺ ርድኦ ብሓፂሩ ካብ እካውናኺ ፈልጦ ህይወት ናብ ዝደለኻይ ብራኸ ተደይብ መሳልል ያርከብ ማዕሪኖ ህይወት ክትመጣጠረላን ነብስኻ ዳግማይ ትፈጥረላን እተኽእል መድረኽ ተኽእለትት እያ ህይወት ንጽባቐ ንግርማውነት ንዕብየትን እያ ክትብልን እንከለኺ እዚ ከረክዶ ካን ናይ በይንና ታሪኽ ተራ ጦብላሕታ ህይወት ኮይኑ ድዩ ኣብ ወረቐት ክሰፍር ትዝክር እየ ዶ እቲ ብዛዕባ ትፈጥርለይ መንፈሳዊ ትብዓትን ምልኣትን ክዕለክ ከለኹ እስከኻ ሃተኪ ድሕሪ ሓዳርኪ ምስቲ በዓል ቤትኪ ብምዃን ጨቢጥ ክሄዶ ትተሓልምዮ ዝነበርኪ ፍቕሪ ቀሪብ ክሄዶ እቲ ተምልኽዮ ደረት ጽባቐ በፂሕ ክሄዶ ተኽእሎታት ህይወት ኣስተማቒር ክሄዶ ዝተመነኽዮ ደረጃ ዕብየት ሓኺር ክሄዶ መሳልል ህይወት ወኒን ክሄዶ ተኣድማሳዊ ግርማውነት እንተበልኩኸ የኣኽለኪ ኣብ ዕንክሊል ሓዳር ጥራይ ንዕምፅናባይ ስምዕዮ ባህግታትኪ ኣይትዕፀውዮ መሳኹት ልብኺ ተረድእዮ ህንጥይነትኪ ኣይትዕበጥዮ ብሓይሊ ዘርጊሕዮ ራእይታትኪ ኣይትዓፍንዮ ብናብራን ጭርጭር ከተማን ሓቅናተይ እዚያ ፍቕርን ህልውናን ዘለኒ ንጹር ግንዛበ እዩ ፍቕሪ ጽባቐ ህይወት እዩ ምስጢር ሓቂ ኸ እዩ ኢለ ዝኣምን ቅድሚ 10 ዓመት ዝወሰንክዮ ጉዳይ መርዓ እዚ ዘለኽዮ ወሊዱ ኣብ ህይወት ዕድል ሓንሳ እዩ እኳ እንተበሉ ኣነ ግና ካልኣይ ዕድል ክህበኪ እቲ ምንታይ ምሳ ኾይነ ዝተለምክዎ ዝተመነኽዎ ዝበሃክዎ ወዘተ ኣብ ካልኣይ ረኸብኩን ናይ ክልቴና ምልፋን ንዝዓበየ መድረኽ ከዝለና ከም ዝኽእል ፈልጥ ስለዝስ ብስጋ ተላፊና ህይወት ይዕኪኹና ጸጋ ዘለኣለማውነት ክንካፈል ሓባራዊ ዕንደራ ራእስናን ልብናን ዝጠነሶም ሓሳባት ስጋ ኸነልብሶም ኮታስ ብኹሉ ኹሉ ምዕሩግን ግሩምን ህይወት ከነሕልፍ ንዕና ባይ እዛን ሓደ እዋን እትውሃብ ህይወት ብዘይነጽፍ ፍቕርን ውዑእ ስምዒትን ንኽንነብራስ ኣፋቲሐ ዶ ክምርዓወኪ ናይ ኩሉ ግዜ ተመናይኺ ኣርከበ ዘማሳዋ
መጋቢት 8 2014 ፍቕሪ ኽልቴና ዘይትነገር ኢልካ ደምድሞ ሓበነይ ኣፋቲሑ ድኹም ርዓወኪ ኢለ ብሕቡእ ዘይኮነስ ብቑሉዕ ኣብ ፌስቡክ ብነጋሪት ዝሓተትኩኺ ብፌስቡክ ወይ ኢሜይል ዘይኮነስ ተገዲስኪ ብዲኤችኤል ደብዳቤ ብናይ ኢድ ጽሑፍ ምስዳድኪ ልቦናኺ ዝገልጽ እዩ። እቲ ጽሑፍኪ ኸምዚ ይንበብ ቁርብ እኳ ናይ ቃላት ምስትኽኻልን ተገበርኩሉ። ኣርከበ ክሳዕ ሕጂ ንፍቕርን ህይወትን ትምነየኒ ምዃንካ እምበረ መጠን ደንፂኒ ነታ ጻልጣ ንጽህቲ ኸማይ ንጉሆ ዝነበረት ልብኻ ከም ዘይትምለስ ገይረ ዝመረዝኳ መሲሉ ነይሩ ብውሳነ ምርዓይ ግና ቕርፃን ትርግትኣን ከም ዝቐየረት ናጊርካኒ። እዚ እውን ቀሊል ኣይኮነን። ፍሉይን ሓዳግን ኮንካ ሰናይ ሙንየትካ ምግላጽካ ንደረጃ ተሓሳስባኻ ዘርኢ እዩ። ተባረኽ ኣምላኽ ድማ ምሳኻ ይኹን። ፍቕሪ ፍቕሪ ኢልካ ጽሒፍካ ጥራይ ዘይኮነስ ሓጺብካና ህይወት ግን ፍቕሪ ጥራሕ ዘይኮነስ እምነት ተስፋን ሓላፍነትን ዝበሃሉ ኣኽናፍ ኣለውዋ። ኣብ ሓዳረይ ክቕጽልየ ወሳንነት ጊዜ ኣስተብሂለ ዝሓሸ መልክዕ ናይ ናብራሎ ኢለ ግድን ዓቲረ ናይ ህይወት ኣርዑት ተሰኪመ ማዕረ ዓለም ሰጊመ ክወፃ ኽፍትን እየ ምታን ጽባሕ ክሓይሽ ካብሎሚ እዚ ነቲ ተስፋ ዝብል ክንፊ ኢለ ናይቲ ትፈትወ ጂነስ ኣብርሃም ኣፈወርቂ ዝወሰድክወያ። እቲ ኳዕና ንኤርትራዊ ጸሓፋይ ሰመረ ኣብ ሃገረ ብሪጣንያ ኾይኑ ዘሕተማ ኤርትራዊት መርከብ ኣብ ባሕሪ እምነትን ተስፋን እትብል መጽሓፉ ኣንቢብካያ እንዲኻ? ካብቲ ትደራሲ ጸሓፎ ክሽርጠልካ እምነት መትከል ህይወትን እንታይነትን እዩ። እምነት ማይ ህይወት እዩ። እምነት ቀለብ ወይ ጸዓት ህይወት እዩ። ነቲ ምድረ በዳ ህይወት፣ ነቲ ጸልማት ናብራ፣ ነቲ ዘይጋደፍ ፍሽለት ዓለም ውድቀትካ ዝሃሰሰ ራእኻ ንጭቆና መግዛእቲ ንዕግበት ውሽጢ ኮታ ንኣድላይነትን ቀጻልነትን ህይወት እምነትን ተስፋን የድሊ ይብል መለይ ኮይልዋ ነታ ባሕሪ እምነትን ተስፋን ተንሳፍፍ ኤርትራዊት መርከብ። ኣነ ድማ ነዘን ኣምራት ህይወትን ሓዳረይን ሒዘ ምስ መለይ ምንስፋፍ ሕሸኒ ብእምነት ክቐውም እደሊ። በቃ እምነት ንዓይ እምነት መላስ ትርጉም ህይወት እዩ። ኣነ ንዓለም በዚ ሓንቲ ስድራይ ገይረ ክቃለሳየ ንስኻ ግን ሓሳባትካ ኣምራትካ ናብ ጉርምስና ሓሳባትን መትከልን ቀይርካ ናብቲ ባሃንቀውታ ናይ ደቁ ጽቡቕ ጽበ ዘሎ ሕብረተሰብ ኤርትራ ቕንዓዮ። ጸሎት ኣቦታት ስማዕ፣ ምህለላ ኣዴታት ተረዳእ፣ ትምኒታት መንእሰያት ወድብ፣ ኣውያት ኣዋልድ ሃገርካ ፍታሕ፣ ጡሙይ ከብዲ ቖልዑ ዓንግል። ኣብ ዝባን ጎቦ ዓዲ ኸፈለት ኮንካ ድምፂ ፍልስፍናኻ ኸተቃልሕ ዘይኮንና ክንጽበየካስ ነቲ ካብቲ ጎቦ ኽውሕዝ ዝጅምር መረብ ናብ መዓላ ሃገር ቀይርካ ንዝቐደረ መሬት በቲ ዛራ መረብ ጌርካ ጥልል የኽብለካ ዝኽእል ጸዓትካ ነበልባላዊ ስምዒትካ ፍትሕ ንምንጋስ ሚዛናዊ ስርዓት ንምፍጣር ተጠቐመሉ። ኣነ ክልተ ነገር እየን ደስ ዝብላኒ፣ ዘስርሕን ዘየስርሕን ሜላታት ኣሌሊኻ ናይ ግብሪ ምዃንን ምግስጋስን። ኣኹርዓኒ ሽዑ ኣፖሎ ውሽጠይ ክብለካ ጽባቐ ሓቂ ጥበብን ግርማውነትን ከም ናይ መወዳእታ ዕላማ ህይወት ጌርካ ጥራሕ ኣይትውሰደን። ኣርከበ መቕሰን ናብ ዝበረኸ መድረኽ ከም ፍትሒ ናጽነት ኦርደር ኣሰጋግረን። ፖለቲከኛ ኹን ኣይብልን ዘለኹ ዘስርሕ ሓሳባት ፈጢርካ መሰረት ዓደቦኻ ጸግኖ። ተመናኒሆም ዘለዎ ሓይልታት ህዝብኻ ትንፋስ ሃቦም። ሓገዝ ናይቲ ዓርክኻ የድልየካ ኸውን እምበር ንኹሉ ኤርትራውያን ረኣያታት ኣብታ ዝፈልጣ ዕትሮኻ እትኻ ሓድሽ ፍጠር። ሓደራኻ ግን ነዝናተይ እናትካን ፍቕሪ
ዘይትነገር كدوم بأفس الله سيلنا ندمدمو أجاب فقري ويلنا جوجع زنان جمر مستوك أبقى وقح زبلت كاخذ أماد سناي منيتيو انت خانه كمر عودة بحثوا مخاندو محشني النابلكا نيات كاي تداخمو كم كحتا خاخيد تراي مهللان صلوت نسمع تمنيتات ودب حلمتات أرنف رأيتات أركا سنا حساب هناز نبي نايسنا حسابات رأيتات دا أمبر كم زمزلو مزمران ويأنفتهم ساحاتو فالولات يتخون انتتي بنت أنوز بالكايس اللي عدامنت كاغن بحق لجنداريو سبوت بتر قدامهم كاب حدا إنشن لعلس لزي فلالة ناي كلهم ياوي حدايو تبلن زنبر كاغن فرق شنغواي سامع دنيا مالت مسمو ساق عدمي تخوننات هيك آياريو مس إيري يونيفرس قلس كمارني أنستاين is equal to MC2 خمان أب حدا إنشي تتأحفا سلازس حدا إنشي زك على لا يكونن أبت مسرح فحفح نقر سقا لعلتي لجنداري بتر قدامك أنا عين تخامس تقنيران مساختي إكزيستنسيان بلكان يرى بزغنة بتر قدامك نعانا نوالد زيكون كتفرار حلوس كأستن سنتن أمرها نافتم بتن تصريح المتات أبلو أمودات هزبلك حق أناتي الزيت إنك أمنت أيو بزا حلفنت حداري عالمي بتس غاز لبسس بقودي بتمعروق فقر والي بأمنت بعل كيداني جيري كتشبوت أزداليا أدمس ألوني انتاي نت فقري مردائن مقلاص إنبعلو مودات علامايو فقري يايونانيني قنات كافولو كندز فقري يابلع لين تهاليكا نسو أخلي بهاليته نعيمو نانزد ليكا مثلنن حكنيا فقري ملوء ناس نتزهب مخانوخ أبا أمن التفكرها فالمي تفكاريت كامرسا انبزامر ريو مسكال سبعي ودي آخر يامو معرق انزا أمريديو إلكان نيركا هادا جزي أمريديون أوبريشن جيركا زلقس كانزايو سلازسي هو كابني حدا جزي زارتي هيوتكا حبن شوار كبه مقابيت 11 كلتشان 14 دحرة صحف أترأيتا تاركا سنة حسابات هناز فترها صحف مبر مزمران ناقريم حسابات ايتخون زبالتو أزيو فنانيا بريخو انتتي أنس بمن قدي مسريتي يزلوخ حدار جيره كبس حمز الرأيني سناي نقرات اللو The good being the beautiful and the sublime بمتكل لاب زلخوخ مرشي مبالا سب أب 10 عامات معرخ ندي كم صغير حجة تأجلني